سلام عنا هبلنا تختاتلتي قداموت ميديا زيناتات قداموت ميديا بغتانا بإيدكم كبت حكم چانلنا سبسكرايب كبرو حق انيان تأمانن اواناو زينان حبريتاتاتن النقربولو قداموت ميديا سبسكرايب لايك شير كومنتن بمكبر مسانا كتكونو بمعدام نلومين هبزحازنايوم حبريتاتات جنبارن تكوسات علتاو زيناتاتن كنسجر اقدمناكن ارست زيناتات كنسمعكم سراويت تግራይ ዝተሸከሞ ህዝባዊ ዕላማ ተጠው ከብል ዝኽእል ምድራውን ሰማያውን ኃይሊ ከም ዘየለ ተገሊጹ ኣብ ቀረባ እዋን መንግስቲ ኤርትራ ዘቅረቦ ናይ ክተጻውዒት ስዒቡ ዝካየድ ዘሎ ሓፈሳ ብዝተጠናኸረ መልክዑ ከም ዝቀጸለ ምንጭታትና ሓቢሮም بسنكي ورارن تلومن كلكلا مسرتاو أجلجلوتن كاب عالم تنتيلو زركب حزب تግራይ ناتا جلجالوت إنترنت مالتون ستارلينك كركب يجبأ بزبل وفري متأخخاب فيرما يكايد كم زلو تاجليتو زبلون كالوتنا لونا نختكتاتولونا بخبرن عدم سراويت تግራይ ዝተሸከሙ ህዝባዊ ዕላማት ተጠው ከብል ዝኽእል ምድራውን ሰማያውን ኃይሊ ከም ዘየለ ተገሊጹ ጅግና ሰራዊት ትግራይ ጸላእቲ ከከም አመጻጾም ዝምክት አቅሚ ከም ዝፈጠረ ላዕለዎት አመራርሓ ሰራዊት ትግራይ ገሊጾም ጉጅለው ውልቀመላኺ አቢ አሕመድን ባዕዳዊ ሰራዊት ኢሳያስ አፈወርቅን ዘተአኻኽብዎ ኩለ መዳው አቅሚ ብዘየገድስ መንገድ ጥፍአት ዝተኸተለ ኃይሊ ካብ ስዕረትን ውድቀትን ከም ዘየምልጥ سراويت تግራይ ኣብ ልዕሊ ጸላእቲ ዘመዝግቦ ዘሎ ቅያ ምስክር ኢሎም ላዕለዎት አመራርሓ ሰራዊት ትግራይ መንእሰይ ትግራይ ብፍላይ በሐፈሻ ድማ ህዝብ ትግራይ ኣብ ጎኒ ሰራዊት ትግራይ ተሰሊፉ ዕድመ ጸላእቲ ክሕጽር ከም ዝግባውን እቶም ላዕለዎት አመራርሓ ሰራዊት ትግራይ ጸዊዖም ኣብ ቀረባ እዋን መንግስቲ ኤርትራ ዘቅረቦ ናይ ክተጻውዒት ስዒቡ ዝካየድ ዘሎ ሓፈሳ ብዝተጠናኸረ መልክዑ ከም ዝቀጸለ ምንጭታትና ሓቢሮም ኣብ ኤርትራ ዝርከቡ ናይ ቢቢሲ ምንጭታት ከም ዝሓበርዎ ብፍላይ ኣብ ኣስመራን ከባቢኡን ካብ ቀረባ መዓልታት ናብዚ ተፍትሽ ገዛ ንገዛ ናይ ንግዲ መንበረ ኣባይቲ ክዕጸው ብምግባርን ከምኡውን ተሽከርከርቲ ጠጠው ንኽብላን ብስፍሓት እናተርኣየ ምዃኑ ገሊጾም ዕድሚኦም ካብ 55 ንታሕቲ ጥራይ ዘይኮነስ ደቂ 60 ዓመትን ልዕሊኡን ሰብ ጸጋ ዕድመ ከይተረፈ ተገዲዶም ንኽዘምቱ እናተገበረ ምዃኑ ንምፍላጥ ተኻኢሉ ካብዚ ብተወሳኺ ነቲ ጻውዒት ዘይተቐበላ ደቂ ኣንስትዮ ሓዊሱ ናተሓፈሱ ከምኡውን ብዙሕ ምንግልታዕ ይበጽሖም ከም ዘሎ ተገሊጹ ቅድሚ ሕዚ ኣብ ኤርትራ ሓፈሳ ዝተለመደ ዋላ እኳ እንተኾነ ብኣብዝሓ ግን ደቂ ኣንስትዮ ዘገድድ ኣይነበረን ኣብዛ ሕዚ እዋን ግን እቲ ኩነታት ተቀያይሩ እዩ ዝበሉ እቶም ነበርቲ ደቂ ኣንስትዮ ብሓይሊ ግደዳ ከም ዘለዋ ድማ ወሲኾም ገሊጾም ብሰንኪ ወራርን ትሉምን ክልከላ መሰረታዊ አገልግሎትን ካብ ዓለም ተነጺሉ ዝርከብ ህዝብ ትግራይ ናጻ ግልጋሎት ኢንተርኔት ማለቱን ስታርሊንክ ክረክብ ይግባእ ብዝብል ወፍሪ ምትእኽኻብ ፊርማ ይካየድ ከም ዘሎ ተገሊጹ እቲ ኣወጻይ ብዝርከቡ ዲያስፖራ ትግራይን ፈተውቲ ቃልሲ ህዝብ ትግራይን ዝሳለጥ ዘሎ ምንቅስቃስ ነጻ ሳተላይት ኢንተርኔት ንትግራይ ብዝብል መርሕ ሓሳብ እዩ ዝካየድ ዘሎ ኣብዚ ሕዚ እዋን ኣብ ቁልዕ ወራር ንዘላ ዩክሬን እዚ ዕድል ተረባሕነት ትኸውን ከም ዘላ ዝገለጹ እቶም ነዚ ወፍሪ ምትእኽኻብ ፊርማ ዘካይዱን ዘተሓባብሩን ዘለዎ ኣካላት እዚ ኣብ ትግራይ ተግባራዊ ክኸውን ድማ ሓቲቶም ኣለው فاشيشت ጉጅለ አቢ አሕመድ ኣብ ትግራይ ቁልዕ ወራርን ኩናትን ካብ ዝውልዕ ጀሚሩ ህዝብ ትግራይ ካብ አገልግሎት ኢንተርኔት ባንኪ መጓዓዝያ ንግድን ካልኦት መሰረታዊ አገልግሎታትን ርሒቁ ካብ ዓለም ተነጺሉ ይርከብ ብዘይካዚ ኣብ ልዕሊኡ ብዝተነበረ ክባን ዕጽዋን ህጹጽ ሰብኣዊ ሓገዝን መድሓኒትን ብምኽልካሉ ህዝብ ትግራይ ንኸቢድ ሰብ ስራሕ ጥሜትን ሰብኣዊ ቅልውላውን ተቃሊዑ ይርከብ بأحمد شدي زمرح جوجل لؤخ أبي أحمد مسحلفتي بنك عالم WF بن تكال جنزب عالم IMF تراخيبو نخوينات خون جنزب نخلمن ناب واشنطن DC آتيو كم زلو تاجليتو زوم هزبن منجستن تجراي كابجت مريت نمتفع ولا مس شيطان زما خور زلو بعداويان فاششتاويان طلعتنا أبزعتو نأتنا سرحتهم كنفشلهم يجبا ስለዝኾነ ድማ ነዞም ናብ ዋሽንግተን ኣምሪሖም ዘለዉ ናይ ጉጅለ ውልቀመላኺ አቢ አሕመድ ልኡኻት ኩልኻ ኣብ ዋሽንግተንን ከባቢኣን ትነብር ትግራዋይ ብቕልጡፍ ኣብ ኣፍደገ ባንኪ ዓለም ተረኺብካ ተቃውሞኻ ክትስምዕ ይግባእ
ህዝብና ዘጽንዝ ዘሎ ፋሽስታዊ ጉጅለ ገንዘብ ብምልማን ኩናት ንኽናዋሕ ክፍቀደሉ ከም ዘይግባእ መልእኽቲ ቀዳሞት ሚድያ እዩ። ሩስያ ንርእሰ ከተማ ኬቭ ሓዊሱ ንብዙሓት ከተማታት ዩክሬን ብሚሳኤል ድሕሪ ምድብዳባ ብሰፊሑ ከም ዝተኾነነት ተገሊጹ። አሜሪካ እቲ ዘስካሕክሕ ዝበለቶ መጥቃዕቲ ዩኒቨርሲቲን መጻወቲ ህጻናትን ዝርከቦ ወታደራዊ ዘይኮነ ዕላማታት ከም ዝወቅዐ ብምግላጽ ንዩክሬን ቀጻሊ ወታደራዊ ሓገዝ ከም እትገብር ቃል ኣትያላ። ዋና ጸሓፊ ሕቡራት ሃገራት አንቶኒዮ ጉተሬዝ በወገኑ በቲ ተግባር ኣዝዩ ከም ዝሰንበደ እዩ ገሊጹ። ቭላድሚር ፑቲን እቲ መጥቃዕቲ ሕነ ናይቲ ብሰንበት ኣብ ልዕሊ እቲ ንሩስያ ምስ ክሪሚያ ዘራክብ ሓደ ድልድል ዝተፈጸመ መጥቃዕቲ ምዃኑ ሓቢሩ። ዩክሬን ብሓፈሻ 83 ሚሳይላት ከም ዝተወንጨፋን ኣብዚኦም ልዕሊ 43 ሚሳይላት ኣብ ሰማይ ክፈሽሉ ከም ዝተገበሩን ኣፍሊጣ። ፕሬዚደንት ዩክሬን ቭላድሚር ዘለንስኪ ኣብ ዝዘርግሖ ቪድዮ ዩክሬን ክትርዕድ ኣይትኽእልን እያ ዝያዳ ሓድነታ ክተጽንዕ ጥራያ እትኽእል ኢሉ። እቲ መጥቃዕቲ ኣብ ከተማታት ለቪቭ፣ ካርኪቭ፣ ዲኒፕሮን፣ ዛፓሪዝያን ዘጠቓለለ ኮይኑ ገለ ካብቶም ዩክሬን ኣዋርሕ ዝረኣየቶም ዝኸፍኡ ኣጋጣምታት እዮም ተባሂሎም። በተሐድሽ መጥቃዕቲ ሚሳኤል በውሕዱ 14 ሰባት ከም ዝሞቱን ካልኦት ብዙሓት ከም ዝቆሰሉን ሰበስልጣን ገሊጾም። ሚሳኤላት ንመሰረተ ልምዓት ጻዓት ድሕሪ ምውቃዖም ሓያሎ ከባብታት ብዘይ መብራህትን ማይን ተሪፎም ኣለዉ። ነበርቲ ርእሰ ከተማ ኬቭ ከም ዝበልዎ መጻወቲ ህጻናት ዩኒቨርሲቲን ሁቡብ ፓርክ ታራስ ሼቭቼንኮን ዝርከብዎም ሶኒ ንጎሆ ጻዕቕ ተጓዓዝቲ ዝነበርዎም ሲቪላዊ ከባብታት ዒላማ ኮይኖም ኣለዉ። አንቶኒዮ ጉተሬዝ እቶም መጥቃዕትታት ንጹሃን ዝለዓለ ዋጋ ዝኸፍሉሉ ዘለዉ ምዃኑ ብምሕባር ተቐባልነት ዘይብሉ ናይ ዕንወት ኩናት እዩ ክብል ገሊጽዎ ኣሎ። ሕብረት ኣውሮፓ ገበን ኩናት ከም ዝተፈጸመን ክገልጽ እንከሎ ፕሬዚደንት ኮሚሽን ኣውሮፓ ኡርሱላ ፎን ደር ሌየን ሩስያ ግብረ ሽበራን ጭካነን ትፍጽም ከም ዘላ ከሲሱ። ፕሬዚደንት አሜሪካ ጆ ባይደን ሓደ ካብቶም ምስ ፕሬዚደንት ዘለንስኪ ዝተዘራረቡ ብዙሓት መራሕቲ ሓደ ኮይኑ ዩክሬን ርእሳ ንምክልኻል ዘድሊ ደገፍ እንኮላይ ምዕቡል ስርዓት ምክልኻል ኣየር መሃብ ክቕጽል ቃል ኣትዩ ይብል ዋይት ሃውስ። ዩክሬን ርእሳ ንምክልኻል ዘድሊ ደገፍ እንኮላይ ምዕቡል ስርዓት ምክልኻል ኣየር መሃብ ክቕጽል ቃል ኣትዩ ይብል ዋይት ሃውስ። ጆ ባይደን እቲ መጥቃዕቲ ፍጹም ጭካነ ናይቲ ፑቲን ዘካይዶ ዘለዎ ዘይሕጋዊ ኩናት ዘርእዩ ክብል ድማ ገሊጽዎ። ባይደን ድሕሪ እቲ ዝርርብ ቴሌፎን ፕሬዚደንት ዘለንስኪ ንዕጡቓት ሓይልታት ዩክሬን ክሐይልን እቲ ዓውደ ውግእ ንጸላኢ ዝያዳ ዝሕምም ክገብሮን ጸዊዑ። አምባሳደር ዩክሬን ኣብ ውድብ ሕቡራት ሃገራት ሰርጌይ ኪስሊቲስያ እቶም መጥቃዕቲ ሚሳይላት ኣብ ዝበጽሕሉ እዋን ኣባላት ስድርኡ ኣብ ከተማ ኬቭ ከም ዝነበሩን ናብ መዕቆቢ ደብዳብ ክኸዱ ከም ዘይከኣሉን ድማ ኣረዲኡ። ዝብሉን ካልኦትን ነይሮም ክቡራትን ክቡራንን ተኸታተልትና ሰሰናዩ ተመኒና።